ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽን መዘራረብትን ዘሎ ሓበሬታታት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ኣነ ካብዚ ኮይነ ዝጭነቕ ድሽቃይ ሒዘ እንተዝትኩስ ምሕሸኒ። በካናዳ ኤርትራዊው ዲያቆን በጾታዊ ጥቃት ተከሰሰ። እቲ ሕዚ ቫለንታይን ደይ መፂኡ ዘሎ ተደባሊቕና ዘሎ ጓልና ወዲ ኣብቲ ትሕቲ ጣወት ኮይኖም። ብዛዕባ እዚኣ ሰሙን ካልኦትን ክንርኢ ኢና። ሰናይ ምክትታል። ያው ሰላም ሰላም ዝኸበርኩም ናይ ረማይ ፊልም ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ደሕና ዲኹም? ጥዕና፣ ስራሕ፣ ቤተሰብ ኩሉ ቦትኡ ድዩ? ተመስገን ተመስገን ሲሳኣን። ብምቕፃል ሎማዓንቲ መዓልቲ ቫለንታይንስ ደይ እዩ፣ ናይ ፍቑራት መዓልቲ። ፍቑራት ኣሕዋተይ ተሃሊኹም እንኳዕ ኣብፅሐኩም ናብዚ መዓልቲ እዚ። ሲንግላት ኣሕዋተይ ድማ ችግር የብሉን፣ ችግር የብሉን። መተርኣስ ገለመለ ሕቑፍ ኣቢልኩም ምድቃስ ይከኣል። ብምቕፃል ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ኣብዚ ማሕበራዊ ሚድያ ሓደሽ ዘሎ ነገራት ክንርኢ ኣብ ቦታና ተረኺብና መፂና ኣለና። ቅድሚ ቪድዮና ምእታውና ግን ነሻ ነዚ ሓደሽ ዝኾንኩም ሰባት ተሃሊኹም እንታይ ትፅበዩ ኣለኹም? ሰብስክራይብ ብምግባር ቤተሰብ ኩኑ። ብምቕፃል ነዛ ቪድዮ እዚኣ ድማ ናብ ብዙሓት ሰባት ምእንታን ክትበፅሕ ላይክ፣ ሼር ምግባር ይንረስዕ። ሕዚ ናብ ቪድዮና ከተኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት። ሰናይ ፃንሒት። እሺ ኣሕዋት፣ እቲ ቪድዮ ናብ መጀመር ክኾነና ብዚኣ ንጀምር። ዝተውሓቶ ሰው ሳይብርና ኣሎ። ሃፒ ቫለንታይንስ ደይ ብዛዕባ ሲንግል። እሺ። Happy Valentine's Day, honey. Happy Valentine's Day, honey. በሊ ሃኒዬ፣ ጊፍት ኣምፅኤልኪ ኣለኹ፣ ክፈትዮ እሞ። የስ የስ፣ ጊፍት ኣምፂኻለይ። እስኪ ክኸፍቶ እሞ። ዋው፣ ወርቂ ትሽልምኒ ኣለኻ ሃኒዬ። ታንክ ዩ ሃኒዬ፣ ታንክ ዩ። ኣይትስኣን ንስኻሲ ሃኒዬ ናተይ። ሕጂ ኸኣ ክንዛወር ክንወጽእ ኢና። ዳሕራይ ኸኣ ሲነማ ፊልም ክንርኢ ክንኸይድ ኢና። ዳሕራይ ኸኣ ዝደለኽዮ ክገብረልኪ እየ። ወይ ሃኒዬ፣ ተሓጒሰ ኣለኹ። ግን ሓንቲ ነገር ክብለካ ደልየ ሃኒዬ። እዚኣቶም ሲንግል ዝኾኑ ሰባት ኣብ ቫለንታይንስ ደይ ሲ የደንግጹኒ። ሎመዓልቲ ሲ እንታይ ይገብሩ ይህልዉ? ኣቑሑት ዶ ይሓጽቡ ይህልዉ? ወይሲ ሽጉርቲ ይቕርድዱ ዶ ይህልዉ? እንታይ ይገብሩ ይህልዉ ሃኒዬ? ዋእ ሃኒዬ፣ ከምኡ ዶ ይበሃል? እንታይ ገርሙኺ? ግደፍዮም እባ። እሞ ሃኒዬ፣ ንሳቶም እውን ሲንግል ምዃን ይሓይሽ፣ ሲንግል ምዃን ኣበይ ይርከብ እንዳበሉ የጽምሙና እንድዮም። ብኸምኡ ድግብኦም ክህቦም እባ። እሞ ሃኒዬ፣ ኩላትና ሲንግል እንዲና ኔርና ቅድም። ኣነ ሲንግል ነይረ፣ ንስኺ ሲንግል ኔርኪ። ወይ ሃኒዬ፣ ኣብዚኣሲ ሓቅኻ፣ ሲንግል ከም ዝነበርኩ ክርስዖ እንድየ ደልየ። ወይ ሕፍረት። ኣሕዋት፣ በቃ መጨረሻና ትሪኡ ኣለኹም። መወዳእታና ናይ ፍቑራት መቐለዲ ኮይና ተሪፍና። በቃ መቐለዲ ናቶም ኮይና ተሪፍና ማለት ኣሕዋተይ፣ ንሕና እውን እኮ ዝሕቆፍ ኣይሰኣናን፣ ዝሕቆፍ ኣይሰኣናን ማለት ስለ ዘይንደሊ ኢና እምበርሲ እዚ ሓቂፍካ ምድቃስ እዚ ኣበየናን። እንታይ እሞ እዚ ንስኻ ሓቂፍካ ትድቅስ ኢኻ፣ ኣነ እዚ ክሓቆፍ ኣይተች። እንደም ኣሕዋታይ ኢና ንገብር። ናይ ሎማዓንቲ ቪድዮና እዚኣ ሓቂፈ እየ ክርኢ። ክሳብ ዝተወሰነ እዚኣ ሓቂፍና ንርኢ ኢና። ብቸነት ኣይስምዐናን። ንርአ። ሸውሓት ኣውሳሪዮና ኣሎ። እንታይ ይበሃል እዚ? ስምዓኒ ዋልድ፣ ሕጂ ዕለት 14 መፅእ እንድዩ ዘሎ። ሓደራኽን ኣብዚ መፂእኽን ሰብኣየ ዕምበባ ገዚእለይ፣ ሰብኣየ ሽቶ ገዚእለይ እናበልክን ድራማ ኣይትስርሓልና። ምኽንያቱ እቲ ሽቶ እንተኾነ ቅድሚ ሰለስተ ሰሙን ኣማዞን ብሽተረን ከም ዝገበርክንኦ ንፈልጥ ኢና። እቲ ኣበባ እንተኾነ ከዓ ንግሆ ተሲእኽን ብዘይ ድቃስ ሓዲርክን ከም ዝገዛእክንኦ ንፈልጥ ኢና። ስለዚ ድራማ ኣይትስራሓ። ሓቃ ሓቃ ኣላ ዝሓፍትና ኣሕዋት፣ ማለት ድራማ ኣይተብዝሑ። እሺ፣ ድራማ ይቐንሱ። እሺ ኣሕዋት፣ ኣብዚ ኣላ ቪድዮ ንሲንግላት ዝኾንኩም ኣሕዋተይ፣ ብፍላይ ድማ ኣወዳት ጋብዘኩም። ስምዐኒ ዓለመይ፣ ኣነ ጓል እየ፣ ስቕ ኢለ ክቐንእ እኽእል እየ። ስለ ለይኣምነካ፣ ስለ ልጥርጥረካ ወይ ካልኦት ከይወስደለይ ኢለ ምናምን ኣይኮነይ። ግን ማለት እዩ፣ ሕደጎማ ካልኣይቲ ጓል ሃልያ ምናምን፣ ብዞም መወዳት ኣዕርኽትኻ ኢለ ክቐንእ እኽእል እየ። ኣነ ለኣኻል ምርኣይ ክንደይ መንከራ የብላዕ ክዳንካ ግን በቃ ምሳኻ 24 ሰዓት ከም ዝጸንሕ ትፈልጥ ተለኹ ክቐንእ እኽእል እየ ብዚ ክዳንካ። ኣነ መኣዘይ ኢደይ ልድሕዘኒ ኢለ ላተጸበኹ ሞባይልካ ግን 24 ሰዓት ብናይካ ኢድ ተዳሒዛ ሃም ትውዕል ክፈልጥ ተለኹ ክቐንእ እኽእል እያ። ምኽንያቱ ኣነ ጓል እየ ቤብ፣ you have to understand this። ተለይ ኮይኑ ንምንታይ ኢኺ ትቐንኢ ተለኒ በቃ ይቐንእ እያ። ሰው ትጥብረኒ ኢለ ኣለካ። ዓለመይ ኣነ እኮ ለኣኸ ኢሉ ፉቲ ትለኒ ይግበካ። ዓለመይ ኣነ እኮ ለምንም ኣይኸደኪ። ዓለመይ ሕምዚ ስራሕ ኮይነኒ እኮ ኢሉ ለድልሺ። ንምንታይ ክትቐንኢ ትለኒ? እንጅሉ ኣነ ጓል እያ። ኣሕዋት ዝሓፍትና ንዓይ ጥራሕ ላይ ትሕፍረኒ ማለት ክሪኣ ከለኹስ ይሓፍር እንታይ ምዃኒ ይሓፍር። ሸውዓት ኣውሳይዶና ኣሎ ድሕሪ 10 ዓመት ስድርኡ ምስ ረኸበ። እሺ። أعوذ بالله من الشيطان الرجيم. أعوذ بالله من الشيطان الرجيم. أعوذ بالله من الشيطان الرجيم. ፍቕሪ ውላድ ርስሚ ዝበልዎ፣ ፍቕሪ ወላዲ ኸመን መሪርዎ። ኣቦይ፣ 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 ሓለፋ ደርጋ ዕዳሎኒ ፍቕሪ ዘይፈቕድዎ። ስምካ ይሓርም ዝነካ ፈቃር። ኣሕዋት ብጣዕሚ እዚ ቪድዮ ደስ ዝብል ማለት ከምዚ ናይ ሓጎስ ብኽያት ክትበኪ ከለኻ እዩ ደስ ዝብል። ናይ ሓዘን ብኽያት ደስ ኣይብልን። ስለዚ ኩላትና ከምዚ ናይ ሓጎስ ብኽያት የብከና። እሺ ኣሕዋት ኣውሳይዶና ኣሎ ዜናታት ቫለንታይንስ ደይ። ሰላም ጥዕና ሃበልና። ዜናታት ቫለንታይን ደይ ሒዝናልኩም መፂና ኣለና። ምሳና ንክትፀንሑ ብትሕትና ንዕድም። ኣርእስተ ዜና ናይ ለምዘን ቫለንታይን ደይ ብፍልይ ዝበለ መልክዑ ይከበረልና። ካብ ቀይሕ ባምቡላን ዕምበባን ናብ ቀይሕ መኪናን ኣይፎንን ይሸጋገረልና ክብላ ደቂ ኣንስትዮ ሓሳበን ገሊፀን። ብተወሳኺ እውን ካብ 12 ሰዓት ምምሻይ ንህይወትኩምን ንህይወትናን ፅዕንቶ ክፈጥር ስለ ዝኽእል ተዘይንምሺ ይሓይሽ ክብላ ሓሳበን ገሊፀን። ብምቕጻል ኩልኻትኩም ሲንግላት ኣብ መዓልቲ ቫላንታይን ደይ ጽምዋ ካብ ትውልዑ ነንባዕልኹም ተኣኻኺብኩም እያ ተጸናንዑ ክብሉ መዓልቲ ቫላንታይን ደይ ክኽብሩ ዝዘጋጀዉ ዘለዉ ፍቑራት መልእኽቶም ኣመሓላሊፎም። ክቡራትን ተኸታተልትና ዝመጽና ዜናታትና እዚኦም ይመስሉ ነይሮም። ክሳብ ቀጻሊ ሰሙን ሰሰናዩ ንዓኹም። ዝሓፍተይ ናይ ቀጻሊ ሰሙን ዜና ኸ ክንሰምዖ ኣይንደልን። ኣጋጣሚ ኮይኑ ክንሰምዖ ኣይንደልን። ብምቕጻል ከምዚ ኮይኑ ብቐይሕ ዕምበባ ነበረ ብቐይሕ መኪና ነዋፀኩም ድዩ? ሲንግላት ኣሕዋተይ ትርኢ ኣለኹም ኢኹም በረከትና ከመይ ብዙሕ ምዃኑ ንሕና። ብምቕጻል ሓቂ እያ እኽኽብ ኢልና ከይደበረና ንውዕሎ እኽኽብ። ኦፍ። ኩሉ ግዜ ገንዘብ ምውፃእ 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 ጥራሕ እንደ ዘርእየክን ሎማዓንቲ ከዓ ከመይ ጌርክን ገንዘብ ሴቭ ትገብራ ወይ ከዓ ገንዘብክን ኢንቨስት ብምግባር ተቐምጣ ወይ ከዓ ትቁጥባ ከርእየክን እየ። ኣነ ከምቲ ትፈልጣኒ ብዙሕ ወፃእታት ስለ ዘውፅእ ወላ እውን ስለ ዘለኒ ግን ካብቲ ወፃእታተይ ወፃኢ ከመይ ገይረ ዝተረፈኒ ገንዘብ ወይ ከዓ ቁሩብ ትለይ ናይ ስራሕ ድን ገለ እንድሕር ሃሊእናኒ ንበይን ፈለየ የቐምጠን እየ ከርእየክን። እዚ ማለት ቁሩብ ኣብ ዘለኒ ከቐምጥ ኣብ ዝደሊ ሰዓት እንዳ ወርቂ ከይድ እንዳ ቱርኪ ክኸውን ይኽእል ኣብ ዝኾነ እንዳ ወርቂ ቤት ክትኸዱ ትኽእሉ ኢኹም ወይ ከዓ እንዳ ባንኪ እውን ክትገዝእዎ ትኽእሉ ኢኹም። ግን ከምዚ ዓይነት ብሳንቲም መልክዕ ዘይተተንከፈ ሓዊ ዘይነኽኦ ዘይተሰርሐ ወርቂ ይገዝእ። ሕጂ ንኣብነት እዚኣ ትማሊ ዝገዛእኽዋ እያ። ከምዛ ትሪኣ ዘለኽን 1 ግራም እያ፣ 24 ካራት ፅሩይ ወርቂ። ካብ ከምዚ ዕሹግ ክሳብ ትሸጦ ክተጊፃ ተደልያ ከዓ ከምዚኣ ሳንቲም ከዓ ትገዛእ ትኽእል ኢኻ። እታ ላዕሊ ክቢ ዘላ ወርቂ ኣይኮነትን፣ እታ ክቢ ዘላ ጥራሕ እያ ወርቂ ማለት እዩ። ኣብ እንዳ ቱርኪ ኢኽን ትረኽብኦ። ቱርካውያን ከምዚ ዓይነት ሳንቲም ኣብ ክሳደን ዘንጠልጥላ ብበዝሒ እንድሕር ርኢኽን እንዳ ገዛ ወርሒ ወርሒ እንዳወሰኻ ዘንጠልጥላ ክሸጥኦ ክደልዮ ከለኻ እዚ እውን ዘይተሰርሐ ወርቂ እዩ፣ ፅሩይ ወርቂ። ስለዚ በቲ ዘሎ ናይ ሽዑ ዋጋ ኢኽን ትሸጥኦ። ከምዚ ናይ ሓበሻ ናይ መጋየፂ ወርቂ እንድሕር ገዚእኻ ክትሸጦ ክትደሊ ከለኻ ስሩሕ ወርቂ ስለ ዝኾነ ካብቲ ዘሎ ኣክቱዌል ዕዳጋ ወይ ከዓ ዘሎ እዋናዊ ዋጋ ብጣዕሚ ብዝቐነሰ እዮም ዝገዝኡኻ። ከምዚ ዕሹግ ዘይተተንከፈ እንድሕር ኮይኑ ግን ወርቂ እንዳኸበረ ስለ ዝኸይድ ዜሩ ዜሩ ብቲ ሽዑ ዘሎ ዕዳጋ ኢኻ ትሸጦ። ስለዚ ኣነ 1 ግራም ወፂ ገዚአ ከይደ ኣለኹ። ወርሓዊ ከዓ ከምዚኣ እናገበርኩ ሓንቲ ክልተ ሰለስተ የቐምጥ እየ። ሶ ከምዚኣ ጌርክን ኣቐምጣ ክብል ደሊ እየ። ኣብ መወዳእታ ሓንቲ ዝፈትዋ ሓፍተይ ክብርቲ ሓፍተይ ጓል ዓደይ ረኺበ ካፌ ከዓ ጋቢዛትና ከም ትሪኦ ዘለኹም በሊዕና ሰቲና ንወደይ እውን ፀብኡ ሰትዩ። ያ እዚኣ ትመስል። ሟ ቁሩብ ገንዘብ ኣቐምጣ። ሓቂ ሓቂ ቁሩብ ገንዘብ ኩላትና ነቐምጥ ኣሕዋት ካብ ዘለና ዕቆሩ። ምክንያቱ ፅባሕ እንታይ ከም ዝገጥም ኣይትፈልጥን። ስለዚ ሴቭ ምግባር ፅቡቅ እዩ። እሺ ኣሕዋት ካብ ምቕፃል ድማ ናብዚ ማሕበራዊ ሚድያ ሓደሽን መዘራርብትን ዘሎ ሓበሬታታት ክወስደኩም እስኪ ብዝለዚ ንጀምር። ኣነ ካብ ኣብዚ ኮይነ ዝጭነቕ ድሽቃይ ሒዘ እንተዝትኩስ ምሕሸኒ። ሽከማ እውን ነይረ እየ ብደንቢ ድሓን ኣይመሰነፍኩን። ካብ ዓዲ ኮይኑ ብረት ኣልዒሉ ዝቃለስ እኮ ክንደይ ሽሻይ እኒሄ ይመስለኩም? ኣጣርቼ አልሰማሁሽም። ካብ ዓዲ ኮይኑ ብረት ኣልዒሉ ዝቃለስ እኮ ክንደይ ሽሻይ እኒሄ ይመስለኩም? Come on now, dog. ነውራም በዓለገ። ኣይፈልጥን እቲ ሰብ ከፊልኩም ይብለካ። መከራና እባ በሊዕና ወዲ። ከተርያው። ሽምኪ ጸዊዐ መዓስ ሓፊረ ማርያም ኢለ ኣበይ ወዲቐ ስምኪ እዩ እሞ ስንቂ ኮይኑኒ። እንሆ ምስጋናይ ተቐበልኒ። ጸላኢ መጺኡ ክቃወመኒ፣ ንብዙሕ ዘመን ከሸግረኒ፣ ሰይጣን ማሪኹ ከሳቕየኒ፣ ወላዲት ኣምላኽ ኣደ ኣላትኒ። ናይ ለውሃት ኣደ፣ ናይ ፍቕሪ ኣርኣያ፣ ናይ ድኹም ዘራይ ድንግል ንሳያ። ሓጥእ ኢኻ ኢላ ኣይትንዕቀንን፣ ንዓኣ ሒዘ ገለ ኣይከውንን። በካናዳ ኤርትራዊው ዲያቆን በጾታዊ ጥቃት ተከሰሰ። ዝርዝሩን በአጭሩ ላቅርብላችሁ። የካናዳ ኤድመንተን ፖሊስ ዛሬ ባወጣው መግለጫ በ48 ዓመቱ ፍሬዝጊ ዘረግዚ ላይ የጾታዊ ጥቃትና በጾታዊ ግንኙነት ውስጥ ጣልቃ የመግባት ክስ መመስረቱን አስታወቀ። ፖሊስ ዛሬ ባወጣው መግለጫ ድርጊቱ የተፈጸመው በኖቬምበር ወር 2025 መሆኑን ጠቅሶ፣ በወቅቱም ተጠርጣሪው በ121 አቬኑና በ103 ስትሪት መካከል ላይ በሚገኝ አንድ ቤተ ክርስቲያን ውስጥ በዲያቆንነት ያገለግል እንደነበር አስረድተዋል። ፍሬዝጊ ላይ ይህ ክስ የተመሰረተበት ዲሴምበር 12 ቀን 2025 እንደሆነ የጠቀሰው ፖሊስ ያኔ ታስሮ በዋስ መለቀቁንም አስታውቋል። ትናንት ደግሞ በጠቀሱት ወንጀሎች በፍርድ ቤት መደበኛ ክስ የተመሰረተበት መሆኑን ገልጿል። ፖሊስ እንዳለው በዚህ ዲያቆን ተመሳሳይ ድርጊት የተፈጸመባቸው ሌሎች ተጎጂዎችም ሊኖሩ ይችላሉ የሚል ጥርጣሬ ተፈጥሯል። በመሆኑም በዲያቆኑ ጥቃት የተፈጸመባቸው ወይንም በልጆቻቸው ላይ ይህ ጥቃት የተፈጸመባቸው ሰዎች ካሉ ለፖሊስ ጥቆማ እንዲሰጡ ጥሪውን አቅርቧል። ሴተኛ አዳሪ እያ ወሲዳትኒ። ዋ፣ ከምዚ፣ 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 ህንድዚ ክበኪ እዩ፣ ሃርሲ። ደንጊጸ ሽዑ፣ ሓፍ ኮፍ ኢለ ኣለኹ። ሓደ ግዜ ካልኣይ መዓልቲ እዩ ሽዑ እንትን፣ ምሸት ኣትየ ብንግሆ እያ ከምዚኣ ትገጥመኒ ኣላ። እንታይ፣ ላበይ ክኸድ ግራ ኣትዩኒ። ላበይ ክህርስ ኢለያ። ከምዚ፣ ከምዚ፣ 200 ቅርሺ ክኸፍል እዩ፣ ብዙ ንዓዲ። 200 ቅርሺ ክኸፍል እዩ፣ 50 ቅርሺ ንዓኺ ድርሃም። 200 ድርሃም ክኸፍል እዩ፣ 50 ቅርሺ ንዓኺ፣ 150 ኢሉ ገዛ። ሃው። ነኪደ በቃ ንባዕሊ ነብስኺ ምቁጽጻር ትስእንዮ፣ ምቁጽጻር ኣብዩኒ ባዕለይ። ክበኪ ድዩ፣ ክስሕቕ ዶ፣ ኡይ ዶ ክብል ግራ ኣትዩኒ፣ ልገብሮ ነገር ብቻ እንትን ኢለ፣ ስምዕኒ ኢለያ። ኣነ ትርኢ እንተለኺ፣ ካብ ሃገረሰብ ወይ ድማ ካብ ገጠር ኢኺ መፂእ፣ ካብ ኣዲስ ኣበባ ኢኺ መፂእኽኒ ኢለያ። ካልኣይ ከዓ ትሽርሙጥ ነይረ ኢለያ፣ ቃል ብቃል እዚኣ ኢለያ። እኔ መድሕንኹ ነይረ፣ እኔ ትሞተ እንተላ መድሕንኹ ነይረ ኢለያ። ሽዑ ወፂአ በቃ ላብ በኽያት እየ እንትን ኢለ። ኣዎ፣ እንትን ኢላትኒ ንሳ ማለት እዩ። ውፅ ምናምን ትለኒ እሞ ወፂአ እዚ ሰብኣይ ይኸድ። ካብኡ ምዛ መሓዛይ ተዋግዕ፣ ምዛ ዓርኪ ቀዲማትኒ ዝመፀት ትፅዋዕ እሞ ለኣ ከምዚ፣ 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 ከምዚ ኣይሰርሕ ኢላ፣ ከምዚ ኢላ። ኣነ ዓደይ ስደድኒ ኢለያ ሽዑ ኢለ። በቃ ምሸት ለነገረኪ እየ ኢለያ፣ ኸዝላ ዓደይ ስደድኒ። ክፈልኒ ኢላትኒ። ናብዚ ንመጻኻ? ናብዚ ንመጻኻ እያ። እንካ ክፈልኒ፣ 2000 ድርሃም ክፈልኒ፣ ዓድኺ ክሰደኪ። ኣነ ካብዚ፣ ካብ ኣዲስ ኣበባ ትኸድ ኣለኹ፣ ኣቑሑተይ ብሓፍተይ ጽዒነ ናብ መቐለ ሰዲደ እየ። ምንም ነገር የለይ። 2000 ድራም ይኾነ ሽዑ፣ 2000 ድራም ሽዑ፣ በሽዑ እንዲያም ዝኾነ ምንዛሬ እምበይ፣ 2000 ቅርሺ ዝሕግዘኒ ዘመድ የብለይ ሽዑ። ኣብ ትግራይ፣ ኣብ፣ I mean፣ ኢትዮጵያ ውሽጢ። ነገርክ ዘመድ ዝበሃል እንትን ኢልና። ደዊልካ ከምዚ ሃብኒ ትብለዮ ሰብ ስለ የብለ፣ ኣብ ባንክ እኳ ኔኪ ኣብ ባንክ ካብ ኢላ ኣፍ እየ ዓብየ። ካብ 14 ዓመተይ ጀሚሩ ትወፅእ ዘለኹ ካብ ገዛ፣ ካብ 14 ዓመተይ ጀሚሩ ካብ ኢድ ላብ ኣፍ እየ። ዘይሰራሕክዎ የለ፣ ዳ እስላም ይቐርብ፣ ዳ ክርስትያን ይቐርብ፣ ዳ ኩሉ ዳ ሰብ ዝሰርሕ ነይረ። ቫላንታይን ደይ ማለት ብጣዕሚ ዝገርም ክልተ ዓይነት ነገራት እዮም ተደባሊቖም። እቲ ሓደ እንታይ ዝበሃል እኒኦ? ሉፐርካልያ ዝበሃል ኣሎ። ሉፐርካልያ ጣዖት እዩ። ኣብ ግሪክ ነበረ ጣዖት እዩ። ፌስቲቫል እዩ፣ በዓል እዩ። ናይቶም ኣምልኮ ናይ ሮማ ግሪክ ኣምልኮ ጣዖታት ካብ ባቢሎን ዝመፀ፣ ናይ ፍቕሪ ኣምላኽ ዝበሃሉ እንታይ ዝግበር? እቲ በዓል፣ እቲ ሕዚ ቫላንታይን ደይ መፂኡ ዘሎ፣ ተደባሊቕና ዘሎ፣ ጓልና ወዲ ኣብቲ ትሕቲ ጣዖት ኮይኖም ሩካቤ ይገብሩ። ሕዚ እንታይ እዩ? ኣብቲ ሽዒቱ መዓልቲ፣ ኣብታ ሽዒታ መዓልቲ ደም ነቶም ጣዖታት ምፍሳስ ከም ዓብዪ ጽድቂ ስለ ዝረአ፣ እቲ ወዲ እታ ጓል ደም ከፍስስ ኣለዎ። ሕዚ ሓንቲ ጓል ኣንስተይቲ ኢዳ በጢሓ ደማ ክተፍስስ ኣይትኽእልን። እታ ዘላታ እንታይ እያ? ዘየእተዋ ሓዳር ዘይገበራ ደቂ ኣንስትዮ እቲ ናይ ድንግልነአን ደም ብምፍሳስ ነቲ በዓል የኽብርኦ። ከም ምብራኽ ገይሩ ይቑጸር። ረእዮ እቲ ቫላንታይን ደይ ብሓደ ገጽ ካብ ጣዖት በዓል ፋስቲቫል ዝመጸ እዩ። በዓላት ካብቲ ናይ ጣዖት። ብኻሊእ ገጽ ከዓ ኣብ 270 ዓመተ ምህረት፣ ሳልሳይ ክፍለ ዘመን ቫላንታይን ዝበሃል ኣሎ። ምዕራባውያን ከም ቅዱስ እዮም ዝርእይዎ። ንሕና ብዙሕ ኣብ ኢትዮጵያ ንፈልጦን ከምዚ ናይ ኦርቶዶክሳዊ ፐርስፔክቲቭ፣ ኣብቶም ምዕራባውያን ግን ሓደ ከም መንፈሳውያን ኣቦ ዝቑጸር እዩ። ሕዚ እንታይ እዩ ኣጋጢሙ? ኣብቲ ቫላንታይን ዝበሃል እዩ እቲ ቅዱስ ሰማዕት፣ ሰማዕት እዮም ዝብልዎ። ኣብቲ ቫላንታይን ዝበሃል ወዲ ቅዱስ ዝነበረሉ፣ ናይ ሃይማኖት ኣቦ ዝነበረሉ፣ ኣብኡ ወቕቲ ንጉስ ቅላውዲዮስ ዝበሃል ናይ ሮማ መንግስቲ እግዚኣብሔር ዘየምልኽ፣ ጣዖት ዘምልኽ ውግእ ገጢሙ። እቲ ውግእ ምስ ኣበለ ብዙሓት ኣወዳት ሓዳር ክገብሩ ይደለዩ። ንምንታይ እዮም? እቶም ኣወዳት ሓዳር ተገይሮም ናብ ገዛይ፣ ናብ ሓዳራይ፣ ናብ ሰበይተይ ኢሎም ክኸዱስ ቆሪና ስለ ዝኾኑ ማንም ወዲ ሓዳር ከይገብር ኢሉ ከልኪሉ። እወ፣ ሕዚ እቲ ቫላንታይን ዝበሃል ኣቦ፣ እቲ መንፈሳዊ ኣቦ ክርስትያን፣ ኖ፣ ሓዳር ምድራዊ ሕጊ ይኾነ፣ ሰማያዊ ሕጊ እግዚኣብሔር ዝሃቦ እዩ። ስለዚ ደቂ ተባዕትዮ ምስ ደቂ ኣንስትዮ ሓዳር ክገብሩ ኣለዎም። ሓዳር ዝተባረኸ ሂደት እዩ። ስለዚ ንስኻ ጦርነት ክተቃልስ ደሊኻ፣ ንስኻ ጦርነት ክተተኹስ ደሊኻ ሲ፣ እቲ ሕብረተሰብ ንጦርነት ይኾን ተፈጢሩ። ሓዳር ገይሩ ተባረኸ ውላድ ክምል። ስለዚ ሓዳር ቅዱስ ሓዳር የድልዮ ኢሉ ሓዳር ግበሩ ኢሉ ባዕሉ ይባርኾ ኣሎ። ሓዳር ምግባር ጀሚሮም። ፍቑራት ዝኾኑስ ባሪኹ ጸልዩ ሓዳር የግብሮ። ሕዚ እንታይ እዩ እቲ ቫላንታይን ተሪእኻዮ፣ እቲ ሰይጣን ከመይ ኢሉ ከም ተጠቐመ? የስ፣ በቃ እቲ ቫላንታይን ዝበሃል ሕዚ ነቲ ሓዳር፣ ነቲ ቅዱስ መብስዎ ኣብ ቤተ ክርስቲያን ኮይኖም ሓዳር ክገብሩ ክባረኽ። ሓዳር ሰማያዊ ስርዓት እዩ፣ ጦርነት ግን ምድራዊ ስርዓት እዩ። ስለዚ እናትኻ ጦርነት ክብሉ ወጣታት ኣይሞቱን። እግዚኣብሔር ንዝፈቐደሎም ፍቕረኛኦም ይመርዖ ኢሉ ምብራኽና ሓዳር ምግባር ምስ ጀመረ ተሰሚዑ፣ እቲ ንጉስ ሰሚዕዎ። ድሕሪኡ የካቲት 14 ሕዚ ፍቑራት መዓልቲ ዝበሃል ተገንዩ ብሰይፊ ሞይቱ። ሕዚ እንታይ ይበሃል? ንፍቕሪ ኢሉ ዝሞተ ቫላንታይን ይበሃል። ተቦ ቫላንታይን ይበሃል። ስለዚ ቅዱስ ቫላንታይን ይብልዎ ወይ ሰማዕቱ ቫላንታይን ይብልዎ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረእኹም ሰዓት ተሃሊኹም ብጣዕሚ ዝፈትወኩም፣ ብጣዕሚ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ሞችኹም።